ብስም ኣብን ወልድን መንፈስ ቅዱስን ሓደ ኣምላክ ኣሜን። እግዚኣብሔር ኣምላኽና ክሳብ እዛ ሰዓት እዚኣ ብጸግኡ ዘሰንየና እናመስገና፣ ብሓቂ ነዚ ንገብሮ ዘለና ትምህርቲ ብመንፈሱ ክመርሓና፣ ነቲ ንሱ ዝብለና ቃል ድማ ጽን ኢልና ሰሚዕና ኣብ ግብሪ ንኽነውዕሎ ብጸግኡ ይደግፈና። ከም ዝጀመርናዮ ኣስተንትኖና ኣብ ቲዮሎጂ ኦፍ ዘ ባዲ ንቕጽል ኣለና። ሎማዓንቲ ድማ እቲ ካልኣይ ክፋል ናይታ ዝጀመርናዮ መጽሓፍ ናይ መሃልየ መሃልይ ክንርኢ ኢና። ሕጂ ንሪኣ ኣርእስቲ ኣብ መሃልየ መሃልይ ድማ ከም ማሕተም ሕተመኒ ትብል እታ ኣፍቃሪት ነቲ ፍቁራ ዝበለቶ ቃል ከነስተንትን ኢና። ብጾታዊ ርክብ ምውህሃድ ናይቲ ብሕጊ ቃል ኪዳን ዝኣተውዎ ብውሽጡን ደጊኡን ዘይፍታሕ ዝገብር ኩነት እዩ። ጾታዊ ርክብ ነቲ ብሕጊ ቃል ኪዳን ዝኣተውዎ ብውሽጡን ደጊኡን ዘይፍታሕ ዝገብሮ እዩ። በዚ ኩነት ሰብኣይን ሰበይትን ንሓድሕዶም ገዛእ ርእሶም ብምውህሃብ ኣብ ምሉእ ህይወቶም ማሕተም ዘንብር እዩ። እቲ ጾታዊ ርክብ ነቲ ብቃላቶም ዝሃብዎ፣ ገዛእ ርእሶም ከወፍይዎ ቃል ዝኣተውዎ ማሕተም ዝገብር እዩ። እዚ እዩ እቲ ኣምላኽ ዝመደቦ ሓይልን ትርጉምን ናይ ጾታዊ ሓድነት። ምኽንያቱ ገዛእ ርእስኻ ክትህብ፣ ገዛእ ርእስኻ ከተወፊ ዝገብር ኩነት ናይ ህይወት ስለ ዝኾነ። ጾታዊ ርክብ ናቱ ቋንቋ ኣለዎ። ንሱ ድማ ኣነ ክሳብ ግዜ ሞተይ ብምልኣት ናትካ ናትኪ እየ። ክሳብ ሞት ዝፈላለየና ኣነ ናትኪ ናትካ እየ፣ ንስኻ ንስኺ ድማ ናተይ ዝብል እዩ። ዝኾነ ጾታዊ ርክብ ክፍጽም እንከሎ ከምቲ ብቓላቶም ዝበልዎ ብተግባር ድማኒ ይገልጽዎ። ክሳብ ግዜ ሞተይ ብምልኣት ናትካየ ናትኪየ። ክሳብ ሞት ዝፈላልየኒ ኣነ ናትካየ ናትኪየ፣ ንስኻ ድማ ናተይ ኢኻ እናበሉ እዮም ቋንቋኦም ዝዛረቡ ዘለዉ ጾታዊ ርክብ ኣብ ዝፍጽሙሉ ግዜ። ከምኡ ስለ ዝኾነ እዩ ድማ ኣምላኽ ንጾታዊ ርክብ ናይ ቃል ኪዳን ተግባር ጥራይ ዝገብሮ። ካብኡ ወጻኢ ትርጉሙ የጥፍእ ጥራይ ዘይኮነ ሓጎስ እውን እዩ ዘጥፍኣልና። ስለዚ ኣብ ጾታዊ ርክብ እቶም ሰብ ኪዳን ኣነ ናትካየ ንስኺ ናተይ ኢኺ፣ ንምሉእ ህይወተይ ገዛእ ርእሰይ የወፊ ኣለኹ ይብል። ማንም ሰብ ካብ ቃል ኪዳናዊ ወጻኢ ኣነ ናትካየ፣ ንምሉእ ህይወተይ ንዓኺየ ኢሉ ክዛረብ ዝኽእል፣ መልእኽቲ ከመሓላልፍ ዝኽእል ሰብ ደፊሩ ከውጽእ ዝኽእል ወላ ሓደ የለን። ከምኡ ስለ ዝኾነ እቲ ጾታዊ ርክብ ኣብ ቃል ኪዳን ጥራይ ዝተሓዝአ ክኸውን ቤተ ክርስቲያን ትምህረና። ካብኡ ወጻኢ እቲ ቃል ኪዳን፣ እቲ ጾታዊ ርክብ ናይ ሓሶት ተግባር ስለ ዝኾነ ንዓና እውን ሓጎስ ኣይህበናን፣ ትርጉሙ እውን የጥፍኣልና። ተራ ናይ ስምዒት ነገር፣ ናይ እንስሳዊ ተግባር ጥራይ ኮይኑ ይተርፍ ማለት እዩ። ጾታዊ ርክብ ነቲ ከም ሞት ሓያል ዝኾነ ፍቕሪ ከንጸባርቕ እንተኽኢሉ ጥራዩ ትርጉም ክህልዎ ዝኽእል። ነዚ ድማ እታ መርዓት ብቓላታ ተረጋግጾ። ከም ማሕተም ኣብ ልብኻ ኣንብረኒ። ፍቕሪ ከም ሞት ሓያል እያ። ንፍቕርስ ብዙሕ ማያት እኳ ከጥፍኦ ኣይክእልን፣ ወሓይዝ ከኣ ኣየስጥማን እዩ ትብል ኣብ ምዕራፍ 8 ፍቕዲ 6። ርእሰ ሊቃነ ጳጳሳት ነዛ ፍቕሪ ከም ሞት ሓያል እያ ትብል ኣበሃህላ እታ ዝለዓለት ጥርዚ ቋንቋ ናይ ሰብነት እያ ይብሉ። እቲ ብዕጽውቲ ቦታ ኣታኽልቲ ሕትምቲ ዓይኒ ማይ ዝብል ኣበሃህላ ዝጀመረ በዚኣ ፍጻመ ይረክብ። ምኽንያቱ ዕጽውቲ ቦታ ኣታኽልቲ ሕትምቲ ዓይኒ ማይ ክብላ ጸኒሑ፣ ፍቕሪ ከም ሞት ሓያል እዩ ኣብ ዝብል ደረጃ ምስ በጽሐ፣ እታ ዝለዓለ ጥርዚ ቋንቋ ናይ ሰብነት ተበጺሓላ ማለት እዩ። ኣብዚ ከም ዝተዓዘብናዮ፣ ሰበይቲ ነቲ ቅዱስ ገነታ ንኣፍቃሪኣ ትኸፍተሉን ዘይትጉዳእን መዓስ እዩ እንተበልና፣ ንሱ ምሉእ ህይወቱ ንዓኣ ከወፊ ድልውን ፈቓደኛን ምዃኑ ምስ ኣረጋገጸት፣ ንሱ ኣብ ልቡ ከም ማሕተም ከም ዝሓትማ ምስ ኣረጋገጸት፣ ንሱ እቲ ፍቕሩ ከም ሞት ሓያል ምዃኑ ምስ ኣረጋገጸት ጥራይ እዩ ክኸውን ኣለዎ። ምኽንያቱ ነቲ ገነታ ክትከፍተሉ ኣብኣ ድማ ክኣቱ እንተ ደኣ ኮይና፣ ንሱ ከመይ ዓይነት ኩነት ከም ዘለዎ ከተረጋግጽ ክትክእል ኣለዋ። ኣብ ልቡ ከም ዝሓትማ፣ ፍቕሩ ከም ሞት ሓያል ምዃኑ ምስ ኣረጋገጸ ጥራይ እያ ናብ ገነታ ክትኣቱ ተፍቅደሉ። እቲ ፍቕሪ ከም ሞት ሓያል ከም ዝኾነ ድማ፣ እቲ ፍቕሪ ከም ሞት ሓያል ዝኾነ ድማ ቃል ኪዳን ይበሃል። ምኽንያቱ ቃል ኪዳን ጥራይ እዩ ፍቕሪ ከም ሞት ሓያል ከም ዝኾነ መርዓዊ ንመርዓቱ፣ መርዓት ድማ ንመርዓዊኣ ኣብ ልቦም ከም ዝተሓታተሙ ዝገብር ንሱ ጥራይ ስለ ዝኾነ፣ ቃል ኪዳን፣ እቲ ጾታዊ ርክብ ናይ ቃል ኪዳን ተግባር ጥራይ እዩ ኢልና ንጽውዖ፣ ኣብኡ ጥራይ ክፍጸም ኣለዎ ኢልና ንድምድም፣ ቤተክርስትያን ድማ ትምህረና ማለት እዩ። ቀጺልና እንርእዮ ኩነት ናይ መጽሓፍ ጦቢት ናይ ጦብያን ናይ ሳራን እዩ። ጾታዊ ርክብ ፈተና ናይ ህይወትን ሞትን እዩ ዝብል ኣርእስቲ ክንርኢ ኢና። እዞም ክልተ ፍቑራት ኣብ መሃልየ ዘለዉ ፍልልይ ኣብ መንጎ ሓቀኛ ፍቕርን ፍትወት ስጋን እንተነጊሮምና፣ ጦብያን ሳራን ድማ እቲ ዝፈላለዮም የርእዩና። ክልቲኦም እቶም ኣብ መሃልየ ንረኽቦም ፍቑራት ፍልልይ ኣብ መንጎ ሓቀኛ ፍቕርን ፍትወት ስጋን ይነግሩና። ጦብያን ሳራን ድማ ብተግባር የርእዩና። ጦብያን ሳራን ኣብታ መጀመርያ ናይ መርዓኦም እዋን ፈተና ናይ ህይወትን ሞትን ይገጥሞም። እቲ ኣብ መሃልየ ፍቕሪ ከም ሞት ሓያል እዩ ዝተባህለ ኣብዞም መጻምድቲ ናይ ሓቂ ፈተነ ኮይኑ ይረአ። ኣብቲ መጽሓፍ ከም እንረኽቦ ሳራ ሸውዓተ ግዜ ተመሪዓ ከተብቅዕ ብሰንኪ ስራሕ ጋኒን ነፍሲ ወከፍ መርዓዊ ቅድሚ ምርኻቦም ይመውት ነበረ። ኣብዚ ኩነት መልኣኽ ንጦብያ ይግለጸሉ እሞ ንሳራ ክምርዓዋ ይነግሮ። ንሱ እንተፈርሐ ሓቁ እዩ። ከም ሓቂ እውን ኣቦ ሳራ ኣብታ ዕለት መቓብር ናይ ጦብያ ይፍሕር እዩ ነይሩ። ንሱ ግን ነቲ ፈተነ ብትብዓት ይገጥሞ። ከም ሰበይቱ ይወስዳ፣ ይራኸቡ እውን፣ ግና ኣይሞቱን። ስለምንታይ ብህይወት ቀጺሉ? ምኽንያቱ ይብሉ ርእሰ ሊቃነ ጳጳሳት፣ ኣብቲ ፈተነ ናይ መጀመርያ መዓልቲ ናይተ መርዓ እታ ብጸሎት ዝተደገፈት ፍቕሪ ካብ ሞት ከም እትሕይል ስለ ዝተገልጸት እዩ። ስለምንታይ ጦብያ ምስ ሳራ ተራኺቡ እንከሎ ዘይሞተ? እቲኦም ካልኦት ሰባት ቅድሚኡ ዝተመርዓውዋ ኩሎም ይሞቱ ነይሮም። ጦብያ ግን ኣይሞተን። ዘይመሞቲኡ ምኽንያት እንታይ እንተኢልና ይብሉ ርእሰ ሊቃነ ጳጳሳት፣ እታ ብጸሎት ዝተደገፈት ፍቕሪ ካብ ሞት ከም እትሕይል ስለ ዝተገልጸት እዩ። ፍቕሪ ዕዉት እትኸውን ስለ እትጽሊ እያ። እታ ጸሎቶም ነቲ ክሳብ ሕጂ ዝረኣናያ ትምህርቲ ናይ ሰብነት ኣጠቓሊላ ትርከብ። ስለዚ ኣብ ፍቕሪ፣ ኣብ ቃል ኪዳናዊ ህይወት ክንዕወት እንተ ደኣ ኮይና፣ ኩሉ ግዜ ጸሎት ወሳኒ እዩ። ጸሎት ነቲ ናይ ሞት ተግባር ናይ ሰይጣን፣ ነቲ ሓሳዊ መንፈስ ናይ ሰይጣን፣ ነቲ መታለሊ መንፈስ ናይ ሰይጣን፣ ሕሾታ ናይ ሰይጣን ካባና ከነጥፍእ ዝሕግዘና ሓይሊ ኣምላኽ ስለ ዝኾነ። እታ ጸሎት ንሳቶም ዝጸለይዋ ንዓና ኣዝያ ኣገዳሲት እያ፣ ከነንብባ ኢና። ምዕራፍ 8 ካብ 5 ክሳብ 8። ኦ ኣምላኽ ኣቦታትና ዝኾንካ እግዚኣብሔር ተመስገን። ስምካ ድማ ካብ ዘለዓለም ንዘለዓለም ይኽበር። ንኣዳም ዝፈጠርካ፣ ሰበይቲ ክትኮኖ ንሄዋን ዝሃብካዮ ኸኣ ንስኻ ኢኻ። ክትድግፎን ክትረድኦን ሃብካዮ። ካብ ክልቲኦም ከኣ ኩሉ ዘርኢ ሰብ ተወልደ። ሰብኣይ በይኑ ክነብር ጽቡቕ ኣይኮነን፣ ንኣኡ እትሰማማዕ ክገብረሉ እየ ዝበልካ ንስኻ ኢኻ። ኦ ጎይታይ፣ ነዛ ሓብተይ ዝመረጽክዋ ቅኑዕ ስለ ዝኾነ ደኣ እምበር ብስጋ ስለ ዝበሃግክዋ ኣይኮነን። ንኣይ ኮነ ንኣኣ ብዓይኒ ምሕረት ጠምተና። ክሳብ እንኣርግ ብሓደ ክንነብር ከኣ ጸጋኻ ሃበና። ሽዑ ክልቲኦም ኣሜን በሉ። እዛ እታ ጸሎት ክልቲኦም ጦብያን ሳራን ቅድሚ ናብ ዓራቶም ምድያቦም ተንበርኪኾም ዝጸለይዋ ጸሎት እያ። ርእሰ ሊቃነ ጳጳሳት ነዛ ጸሎት ናይ መጻምድቲ ወሲባዊ ኣንቀጸ እምነት ይብልዋ። እዛ ጸሎት ካብቲ መዓሙቕ ፍቕሪ ናይ መጻምድቲ ልቢ ዝነቐለት ኮይና፣ እቲ ህይወት ዝህብ ቋንቋ ናይ ሰብነት ድማ ትገልጽ። እዛ ኣንቀጸ እምነት ነቲ ኣብ ልቦም ህርፋን ስጋ፣ ኣብ ሰብነቶም ድማ ሞት ክጽሕፍ ውዲት ዝገበረ ጋኔን ከም ፈውሲ እያ። ምኽንያቱ ሰይጣን ልክዕ ከምቲ ኣብቶም ካልኦት ሰባት፣ ኣብ ካልኦት ሰብኡት ናይ ሳራ ዝገበሮ፣ ኣብ ጦብያ እውን ክገብር ፈቲኑ እዩ። ግና እዛ ጸሎት እዚኣ ፈውሲ ኮይና። ጦብያ መጀመርያ በቲ ሰናይ ውህበት ናይ ኣምላኽ የመስግን። ቀጺሉ ድማ ከምቲ ክርስቶስ ዝገበሮ ናብቲ ናይ ጥንቲ መደብ ኣምላኽ ኣብ መርዓ ይወስደና። ምክንያቱ ጎይታና የሱስ ክርስቶስ ፈሪሳውያን ምስ ሓተትዎ ካብ መጀመሪኡ ከምኡ ኣይነበረን እናበለ እዩ መልሲ ዝህቦም። ስለዚ ጦብያ እውን ብተመሳሳሊ ካብ መጀመሪኡ እግዚኣብሔር ብኸመይ ከም ዝፈጠሮ ንድሕሪት ተመሊሱ የስተንትን። ንሳራ ከምቲ ኣፍቃሪ ናይ መሃልየ ሓብተይ ይብላ። ንሱ ንሓቀኛ ህያብ ናይ ገዛእ ርእሲ ምስ ህርፋን ስጋ የነጻጽር። ማለት ብህርፋን ስጋ ተበጊሱ ዘይኮነ ካብ ፍቕሪ ተበጊሱ ይወስዳ ከም ዘሎን ይቐርባን ከም ዘሎን ይነግር ማለት እዩ። ነቲ ሓቂ ናይ ፍቕሪ ክነብሮን ነቲ ዝተረፈ ዕድሚኡ ምስኣ ክነብር ምሕረት ኣምላኽ ከም ዘድልዮ ይርዳእ። ምኽንያቱ ብመንፈስ ክንነብር እንተ ደኣ ኮይንና ኢልና ኣብ ዝሓለፈ ትምህርትና ብምስጢረ ንስሓ ምሕረት ኣምላኽ ከነስተማቕር ስለ ዘሎና። ምሕረት ኣምላኽ እንተ ደኣ ነስተማቕር ኮይና ነቲ ኩሉ ክፍኣት፣ ነቲ ኩሉ መንፈስ ናይ ሰይጣንን ናይ ጋኒንን እውን ካብ ልብና ከነርሕቕ ስለ ዝሕግዘና፣ ብመንፈስ ነቲ ናይ ስጋ ናይ ሰብነትና ተግባር እውን ክንፍጽሞ ስለ ዝሕግዘና። እቲ ናይ ሳራ ኣሜን ምባል ድማ ኣብቲ ሓደን ተመሳሳልን ባህጊ ናቱ ከም እትካፈል የርእየና። ምኽንያቱ እታ ጸሎት ምስ ወደአ ንሳ እውን ኣሜን ኢላ ስለ ዝመለሰት። እቲ ጦብያ ኣብ ሳራ ዘለዎ ፍቕሪ ኣርኣያ ምስሊ እቲ ክርስቶስ ኣብ ቤተ ክርስቲያኑ ዘለዎ ፍቕሪ እዩ። ክርስቶስ ኣብቲ ናይ መርዕኡ ዓራት ዝኾነት መስቀል ምስ ሞት ተፋጢጡ እዩ። እዚ ድማ ብፍቕሪ ምስ ቤተ ክርስቲያን ሓደ፣ ብትንሳኤኡ ድማ ናብ ሓድሽ ህይወት ኣብ ልዕሊ ሞት ከም ዝዕወትን ገበሮ። ምኽንያቱ ኣብታ ዓራቱ ዝኾነት መስቀል ምስ ሞት ተፋጢጡ እዩ። ብፍቕሪ ስለ ዝተቓለሰ ግና ብሓድሽ ህይወት ነቲ ናይ ሞት ኩነት ይስዕሮ፣ ከም ዝዕወት ድማ ይገብሮ። ጦብያ እውን ብተመሳሳሊ ኣብቲ ናይ መርዕኡ ዓራት ምስ ሞት ተፋጢጡን በቲ ከም ናይ ክርስቶስ መስዋእቲ ዝሓትት ፍቕሪ ግና ኣብ ልዕሊ ሞት ተዓዊቱ እዩ። ምኽንያቱ ኣብታ ዓራቱ ኮይኑ ዝጸለዮ ጸሎት ነቲ ሓይሊ ሞት፣ ነቲ መንፈስን ሓይልን ናይቲ ጋኒን ክስዕሮ ስለ ዝኸኣለ። መንበረ ታቦት ናይ መጻምድቲ ሕጂ ኣየናይ እዩ? ዓራት መንበረ ታቦት ናይ መጻምድቲ ክኸውን ኣለዎ። ነዚ ከመልክት እዩ ኣምላኽ ከምቲ ክርስቶስ ኣብታ ዓራቱ ዝኾነት መስቀል ደሙ ዘፍስስ፣ መጻምድቲ እውን ኣብታ ናይ መጀመርያ ርክቦም ደም ከም ዝፈስስ ዝገበረ። ከመይ? ደም ናይ መስዋእትን ኪዳንን ምልክት ስለ ዝኾነ። ኣብ ኦሪት እንተ ደኣ ርኢና፣ ህዝቢ እስራኤል መስዋእቶም ክፍጽሙ ከለዉ፣ በጊዕ ክሓርዱ እንከለዉ ደም የፍስሱ ነበሩ። ናይ ኪዳን ምልክት እዩ። ጎይታና የሱስ ክርስቶስ ድማ ናይቲ ምሳና ዘለዎ ኪዳን፣ ምስ ቤተ ክርስቲያኑ ዘለዎ ኪዳን ደሙ ብምፍሳስ ኣርኣየና። ደም ምፍሳስ ሓደ ተራ ግዳማዊ ባዮሎጂካዊ ስራሕ ዘይኮነ፣ ብሓቂ ኣምላኽ ዝገበሮ ናይ ኪዳን ምልክት እዩ፣ ናይ መስዋእቲ ምልክት እዩ። ሰብኣይን ሰበይትን ኣብታ መጀመርያ ርክቦም ደም ክፈስስ እንከሎ፣ ብሓቂ ሓደ ኣካል ከም ዝኾኑ፣ መስዋእቲ ከም ዝሰውኡ፣ ኪዳን ከም ዝተኣታተዉ ኣብታ ናይ ዓራቶም መንበረ ታቦት ኮይኖም ዝፍጽምዎ ተግባር እዩ። ስለዚ ዓራት መንበረ ታቦት ናይ ሰብ ኪዳን እዩ። ኣብኡ ድማ እቲ ኪዳን ይፍጸም፣ እቲ መስዋእቲ ይፍጸም። ጾታዊ ሓድነት ፈተነ ናይ ሞትን ህይወትን እንተኾይኑ፣ ኣብ ቅድሚ ሓቀኛ ፍቕሪ ናይ መጻምድቲ ሞት ዕድል የብሉን። ከምኡ ስለ ዝኾነ ቅዱስ ጳውሎስ፣ "ኦ ሞት ኣበይ ኣሎ ዓወትካ? ኦ ሞት ኣበይ ኣሎ ምውጋእካ?" ዝበለ ኣብ ቀዳማይ ቆሮንቶስ 15:55። መጻምድቲ ብጸጋ ኣምላኽ ከምቲ ኣምላኽ ካብ ጥንቲ ዝመደቦ ገይሮም ዝፋቐሩ ኮይኖምን ኣብ ዝወደቑሉ ድማ ኣብ ምሕረት ኣምላኽ ዝውከሉ እንተኾይኖም፣ ናይዚ ፈተነ ፍርሒ የብሎምን። ምኽንያቱ ምሕረት ኣምላኽ የሰንዮምን ኣብ ዝወደቑሉ ድማ በቲ ምሕረት ይትንስኡ ስለ ዝኾኑ፣ ናይዚ ፍርሒ ክህልዎም ኣይክእልን እዩ። ስለዚ ብሓቂ እዚ ኩነት ናይ ጦብያን ሳራን ነቲ ሰብኣዊ ፈተና ኣብ ቃል ኪዳንን ኣብ ጾታዊ ርክብን ዘሎ ብኸመይ መንገዲ ክንስዕሮ ከም ዘለና፣ ነቲ ኩሉ ሓይሊ ክፍኣት ስዒርና ብመንፈስ ከመይ ጌርና ክንነብሮ ከም ዘለና ብተግባር ዘርእዩናን ናይ ጸሎት ህይወት ከም ዘድሊ እውን ዝምህሩናን እዮም እሞ፣ ብሓቂ ኣብነቶም ተኸቲልና ነቲ ናይ ጾታዊ ርክብ በቲ እግዚኣብሔር ዝደልዮ፣ ነቲ ናይ ቃል ኪዳናዊ ህይወት ድማ ብኸምቲ ኣምላኽ ዝመደቦ ጌርና ንኽንነብር ብጸግኡ ይደግፈና እናበልና፣ ናይዚኣ ትምህርትና ሎሚ መዛዘሚ ክንገብር ኢና። ኣብ ዝመጽእ ዘሎ ብዛዕባ መከላኸሊ ጽንሲ ክንርኢ ኢና። ንዕኡ ዝያዳ እናስተንተና መታን ክንቅኒ ዝሕግዘና ሕቶታት፣ ስለምንታይ ቤተ ክርስቲያን መከላኸሊ ጽንሲ ምጥቃም ዘይተፍቅድ? ብመሰረቱ መከላኸሊ ጽንሲ ኣብ ሓዳር ኣድላዪ ድዩ? መከላኸሊ ጽንሲ ኣብ ሓዳር ዘምጽኦ ጉድኣትን ንዕኡ ብዘይምጥቃም ዘለዎ ጥቕምን ምስ መንፈሳዊ ኩነት ናይ ቃል ኪዳንን ኣተሓሒዝና ክንርኢ ኢና። እግዚኣብሔር ኣምላኽ ክሳብቲ ዝመጽእ ዘሎ ብጸግኡ ብደሓን ሰላም የጽንሓና እናበልና ብሩኽ ቅንያት ይግበረልና።